ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዲኹም? በይዛኹም በይዛኹም ሓደሽቲ ኣይትኾኑ፣ ሳብስክራይብ ብምግባር ቤት ዝኾኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ኩላትና ንርኢ ኣለና። ላይክ ሼር ምግባር ንይረስዕ። ሕዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ ቪድዮና መጀመሪ ክኾንና ብዚኣ ንጀምር። ከይትወዶ። ረቢ ሳዕዱ። ተሓወርኒ። ኣምላኽ ኣቦይ ተሓወርኒ። እዚኣ ንእስነተይ ከይከይድ። ንእስነተይ ከይጸገብኩ ከይከይድ። ንእስነተይ ከይጸገብኩ። ንእስነተይ ከይጸገብኩ። ኣሕዋት፣ ብዙሓት ሰባት እዛ ቪድዮ እዚኣ ምስ ረኣኹም ሲ ንእስነተይ ከይጸገብኩ ከይኸድ ገለ ኢሉ እናፈርሐ ነይሩስ፣ እንታይ ደሊኻ ካብዚ ንላዕሊ ንእስነትካ ወዲእኻ ገለ እናበልኩሞ ነይርኩም። ጨጉር ጥራሕ እያ ከይዳ። ጨጉር እያ ከይዳ እምበር ንእስነቱ ገና ህፃን። እንታይ ኮይኑ? በቃ በቃ፣ ውፃእ ባኒሸይ ካብዛ ስላሊላሎይ። ሓድሽ ነገር ኣስማዕና። ዋ፣ ኣበይኻ? ሕራይ ባይ። ሕራይ ቆርፅ፣ ይኣኽለካ። ይኣኽለና። ዋይ፣ ዋይ። ዝሓወይ፣ እስኻ ጸኒሕካ ምስለኒ፣ ኣሕና ክንኸድ። ስላሌና በልካሲ፣ ነርከብካ ኢና። በጺሕና ንመጽእ፣ እሺ? ንቐጽል። እስቲ ኣሕዋት፣ ኣብዚ ድማ እንታይ ኢሉና ኣሎ? እዚኣ ዝመለሳ ከባድ ሕቶ። ወደደይ መዓረይ ኢልና ጣጣ ኢና ንብል። ሩዲ እዚ። ወዲ ምንታይ ተልና? ወደደይ መዓረይ ተልካ ኣብ ቲክቶክ ቀዳምነት ዝመጻካ መን? ጣጣ መዓንዲ። ጣጣ። ጣጣ መዓንዲ። ሰሚዕኹም ዶ እቶም ህዝቢ? ወይ ከዓ ደቂ ኤረይ ተልና መን ትብል? ሞኒካ። ሞኒካ። ስምዕቲ በዳን ተልካ መን ትብል? ስምዕቲ በዳን። ኣታ ከምኡ ከለና ድዩ? ወይ ሰብኣይ ተሰሚዕዋ ተቢላ ትደሊ። ስምዕቲ በዳን ትጅምር ካለና? ሸላ ዶ ኾ? ሸለላ እንታይ ስምዕቲ በዳን ክብላ ሸለላ ኣይኮነን። ንመን ደኣ ክነጸግዓሉ ኢና እዚኣ? ገለ በሎ፣ ገለ፣ ገለ፣ ገለ። ተቐይረልካ እሞ? ቀይረለይ፣ ቀይረለይ። ቲክቶክ ማስ ሜዳ ትጥቀም እያ? እዋ። ኦንላይን ናይ ሚሊዮን ሃይልና ንብል። ኦላ ተልካ ሚሊዮን ሃይላ። ሚሊዮን ሃይላ። ሞኒካ ተልካ ደቂ ኤረይ እያ ትብል። ሓደ ሰብኣይ ኣሎ። ስምዕቲ በዳን ዝብል መን ኾን? ስምዕቲ በዳን ዝብል። ስምዕቲ በዳን? ኣንቶን ሕሱር ህዝቢ ገለ ገለ ዝብል ወይስ? ስምዕቲ በዳን ዝብል እምበር ኣሎ ሓደ። ኣሕመድና እንዶ ሰብኣይ ትኾንካ ታ። ጣጣ መዓንዲ ይኮነ። እዋ፣ ጣጣ መዓንዲ ዳ። ደቂ ኤረይ እንታይ ይብል ጣጣ መዓንዲ? ገለ ይብል። እሺ ኣሕዋት፣ እዛ ቪድዮ ምረና እያ። እዛ ሕቶ ሰሚዕኩማ ኢኹም። እንታይ ኢሉ በለ? ስምዕቲ በዳን እዩ ኢሉ መስለኒ። ሃም ኣለ በለ ቲክቶክ መን እዩ? ኣነ እንድዒ ሓቂ ምዝራብ ይፈልጥኩ ወይ እስቲ ትፈልጦ ተሃሊኹም ንገሩና። ንቐጽል። እቶ እዚ ድማ እንታይ ኢሉና ኣሎ? ንደቂ ኣንስትዮ ኢሎም ጂም ዝኸዱ ኣወዳት። እሺ። ትፈልጡ ዶ ብዙሓት ኣወዳት ደቂ ኣንስትዮ ኢሎም ጂም ስፖርት ከም ዝሰርሑ፣ ሰውነቶም ልዕሊ መጠን ገጅፍ ሓያል እንተኾይነ ጓል ኣንስተይቲ ንዓይ ክትፈትወኒ እያ ኢሎም። እዞም ኣላቕታት ዘለዎም ኣብ 2025 ብዙሓት እዮም ዘለዎም። ንኣብነት ነግረኩም እየ። እሺ። ንደቂ ኣንስትዮ ኢሎም ጂም ዝጀመሩ ሰባት ጂም ምስ ክሰርሑ ከለዉ ንእሽተይ ክብደት ምስ ኣልዓሉ ደሓን ለውጢ የምፅኦም። ካብ ለውጢ ምስ ኣምፅኡ ኣብ ዝኾነ ጉዳያት፣ ኣብ መርዓ፣ ኣብ ክርስትና፣ ኣብ ናይት ክለብ፣ ኣብ ዝኾነ ናይ ስፖርታዊ ነገራት ንኽበኣሱ ብጣዕሚ ኣብ ቀረባ እዮም። ብጣዕሚ ፕሮቭ ምግባር፣ በቃ ከምዚ እንታይ ይበሃል፣ በቃ ከምዚ ኣነ ሓያለ፣ ልዕሊ ማንም ሓያለ ምዃን ኢልካ ናይ ምምስካር ብዙሕ እንታይ ይበሃል ድሌት ኣለዎም እዮም። ንኣብነት በተለይ ጓል እንድሕር ሃልያ ኣብቲ ቅድሚ ጓል ንኽበኣሱ ኣብ ቀረባ እዮም። ዝኾነ ነገር ቀስ ኢልካ ብኣፍካ ፍታሕ ዝግብኦ እናሃለወ ቀልጢፎም ናብ ባእሲ ናብ ምውቃዕ መፍትሒ ዝመፁ ሰባት ኣለዉ ማለት እዩ። መጀመርያ ስፖርት ትሰርሕ ኣለኻ፣ ንባዕልኻ ኢልካ ሰርሕ። ንጥዕናኻ፣ ተኽለ ሰውነትካ ዝተስተኻኸለ ንኸውን፣ ኣመጋግባኻ ፅሩይ ንኸውን፣ ስነ ኣእምሮኻ እውን ሳይኮሎጂ ፅሩይ ሕጉስ ንኽትከውን፣ ኣብ እንዳ ስፖርት ከድካ እውን ኣብ እንዳ ጂም ብዙሓት ኣዕሩኽ ትረክብ። ማሕበራዊ ህይወትካ ሶሻል ላይፍካ እውን ብጣዕሚ ጠንከረ ፅቡቕ እዩ ዝኸውን። ንደቂ ኣንስትዮ ኢሎም ዝሰርሑ ግን ብዙሓት ወዳት እዮም ዘለዉ። ከምዚ ዓይነት ሰባት ከዓኒ ዲስፕሊን የብሎምን። ኣብ ዝኾነ ቦታ ስፖርት ዝሰርሑ ሰባት ቀልጢፎም ክበኣሱ ኢኻ ትሪኦም። ዝኾነ ነገር ብሓሳብ ብመልሓስ ሽግር ክፈትሑ ኣይትሪኦምን ኢኻ። እሺ። ቀልጢፎም ዝሓወይ ሓሳብካ ሰሚዕናካ እንዲና፣ ግንሲ ዝበልካዮ መብዛሕትኡ ሓቂ እዩ። ትኽክለኛ እዩ መብዛሕትኡ። ከምዚኣ ናትካ ናዛረብካ ነይርካ፣ ማለት ትኽክል ኢኻ ተዛሪብካ። ግንሲ ካብቶም ንጓላት ኢሎም ዝኸዱ፣ ነዋልድ ኢሎም ዝኸዱ ካብኣቶም ዲኻ እስኻ? ኣብዚኣ ሓቂ ሰንገረና ማለት ጅም ትሰርሕ ኢኻ መስለኒ። ኣብኡ ስለ ዝረኣኻዮም ከምዚ ኢልካ ትዛረብ ኣለኻ፣ ግን ካብኡ ድማ ካብ ትርእዩኒ ዘለኹም ጅም ዝሰርሑ ሰባት ተሃሊኹም፣ እዚ ነገር ሓቂ ድዩ? ማለት ነዋልድ ትብሉ ዲኹም ጅም ትኸዱ? ኣወዳት ማለት እየ። ነዋልድ ትብሉ ዲኹም ትኸዱ? እስቲ እዛ ነገር እዚኣ ሓቂ ተኾይና ኣብ ኮመንት፣ ተዘይኮይኑ ንገርዎ፣ ኣፍልጦ ውሰዱ። ኣብ ብሽክለታ እያ ትፈልጠካ በዓልቲ ቤትካ? ዳርጋ ኩሉ ሙሉ እዩ። ኣብ ብሽክለታ፣ ቅድሚ ስፖርት እያ። ብሽክለታ፣ እወ፣ ብሽክለታ ትከታተል እያ ብብዝሒ፣ ግን ዳርጋ ደሓን እያ። ኣነ እውን ብሽክለታ ንፋለጥ ኢና፣ ቅድሚ ብሽክለታ እውን ንፋለጥ ኢና። ግን ብሽክለታ ትከታተል እያ? እወ፣ ትከታተል። ናይ መን ደጋፊት ነይራ ትኾን ወደይ? ናተይ ደጋፊት እያ። ናይ ብሓቂ ድያ ቢኒ? ናይ ብሓቂ። ናይ ብሓቂ። ደሓን። ደጋፊትካ እያ ነይራ? እወ፣ ደጋፊት። ሕጂ ደጋፊትካ ክትከውን ግድነት እዩ። ጅግንነት እዩ። እሞ ኣይግድን። ናይ ካልእ ተኾይና እሞ። እወ። ናይ ብሓቂ። ውድድር ምስ ተዓወትካ ትድውል ቀልጢፍካ ዶ ናብ መን ትድውል? ናብ ኣዶ ትድውል ቀልጢፍካ? እወ፣ ብሓፈሻ ኩሉ ማለት እዩ። ዳርጋ ምሸት ምሸት ብሓንሳብ ቴሌፎን ኣለና፣ እንዳወትና ዳይ ንገብር። ኣብ ኩሉ ናተይ ሓጎስን ሓዘንን ግን ቀዳመይት ንፋዘርን ንሰበይተይን ብሓንሳብ ማለት እዩ። ኣብ ሓደ ግዜ ሴም ታይም ንድውለሎም። ቅድሚ ሰበይተይ ብሓፈሻ እውን ኣብቲ ውድድር ዝገብረሉ ኣለዉ ብሓንሳብ። ገዛ ስለ ዘለና DSTV ናብ ሓደ እንተደዊለ ስረኽቦም። ስለዚ ብሓፈሻ ግን ቀዳምነት ንሰበይተይ ኣብ መዓልቲ ከይረኸብኳስ ኣይውዕልን። ኣይትውዕልን ኢኻ። እወ። ጽቡቕ። እስከ ምናልባት ምዕባይካ ኤቨን ኢለካ ነይረ፣ እሱ ጀሚሩ እስኻ መንጢልካዮ። ከይዱ ደሓን። ኣብ ትሕቴኻ ዘሎ እውን መዋእል ሓውኻ እውን ጀሚሩ ቅድድም ብሽክለታ። ሰሚዐ። ድሮ እውን ኣትዩ ኣሎ። ጽቡቕ ውጽኢት ተመዝግብ ኣሎ። ምንኣሱ እውን እቲ ንእሽተይ ከም ዝጀመረ ነጊርኒ ግርማይ። ምልእቲ ገዛ ድያ ተቓዳሚ ብሽክለታ ክትኸውን? ዳፍራ ቃልሲ እንድያ ኮይና ትብል። ክንትኮም ኢና መስለኒ። መን? ኣነ። ቲቲ ዲኺ? ኣታ ኣነ ቲቲ። ኧረ። ፈታታ። ጽቤካ እኮ ዘለኹ። መን ቲቲ? ኣታ ኣነ ቲቲ። ኧረ። ቲቲ እኮ እያ። ኣበይ? ደቂ ሰርሕ ጸኒሕካ ሳብ ሕጂ እዚ ኩሉ ኳሕኳሕ ደይሰማዕካኒ። እታ ብዘይ ልቡ ማዕጾ ከምዚ ናታ ገይራ ትዛረበ። ናትኪ ከማን ነጸላናስ ባእ። ሕጂ መወጽእልካ ዘረባ ኣይተብዝሕ። ንዓይ ዝደለየ ዝኾነ ሰብ መጺኡ ነይሩ ዶ? ዋይ ረሲዐዮ። እዋ ሓደ መጺኡ ነይሩ። መን እዩ? ዝኾነ ሰብ። ኣታ ግዛ ግጽ ኣለኹ ነገር ዝሓተካ ዘለኹ። ኣነስ ዝሓትኩኒ እየ ዝምልሰልኪ ዘለኹ። እሞ እቲ መጺኡ ነይሩ ትብሎ ዘለኻ ሰብሲ መን እዩ? ዋ ሓቂ ሓሽ እኮ ሽሙ ይነገረኒ። ከመይ ይመስል? ሙሉእ ነብሱ እኮ ይዝከረኒ። ከም ፍርቂ ፍርቂ ይዝከረኒ። ትሕቲ መዓንጡ ገለ ይዝከረኒ። እንታይ ከልካ? ንቲቲ ደልየ መጺኡ ኢልካ? እዚ ነጥቢ እንኮ ክብለኪ ይደልኒ። ግን ንቲቲ ደልየ መጺአ ይበለኒ። ዋ፣ ናበይ ከም ዝመጽእ ደኣ ብምንታይ ፈሊጥካ? መን ክናባኺ መጺኡ ኢልኪ? እንታይ ደኣ? ኣብታ ኣፍ ደገ ከለኹ ንዓ ጸሓይ እናተጸለኹ ከለኹ ሰላማት ዝሓወይ ኢለ። ሰላማት ዝሓወይ መርሓባ ከመይ ከ ኢለ በቃ። መን ድዩ? ዝኾነ ሰብ። እሺ ኣሕዋት፣ እዛ ድራማ ትሪእዋ ሰባት ተሃሊኹም ኣላትኩም ኣደንጎለ እያ ትብል። ኣብ ዩቲዩብ ኣቲኹም ትሪእዋ ትኽእሉ ኢኹም። ኣብ መጻምድትኺ ክትረኽብዮ እትደልዪ ሰለስተ ኣገደስቲ ነገራት እንታይ? ክረኽቦም ዝደሊ? መጻምድትኺ በዓል ቤትኪ ተመሪዕኺ ካብኡ ትረኽብዮ እንደሊ ሰለስተ። እዚ እንተ ገይርወንስ ደሓን ትብልየስ እንታይ እንታይ ምኾና? ብዓቢኡ ከምቲ ኣንተይ ዝበልኩኻ ኣነ ክኸብር እንደ ዝደሊ። ክብረት ብጣዕሚ እየ ዝፈቱ። ማስ ክትከብር ኣለካ ክትነብር ትኾንካ ማለት። ግድን ነው። ሕጂ ከኽብረኒ፣ ንዓይ መሲሉ ክኸይድ፣ ኣነ ድማ ንዑ መሲለ ክኸይድ እዩ ዝደሊ። ጽቡቕ። ቀዳመይቲ ማለት እዩ። ዝሕስወኒ ሰብ ከ ኣይፈቱን እየ። ጠቕላላ ሓቂ ክዛረብ ኣሎ። እወ በቃ ዋላ ሕማቕ ዋላ ይጋገ እቲ ሓቂ ይነግረኒ። ሽዑ ኣነ እንታይ ይውስን ኣይትምልከት ማለት ዋላ ተጋጊ ኦልሬዲ ክብለሉ ዋላ እንታይ እዩ ግን ሓቂ ክነግረኒ ኣለዎ። እሞ እሳ እንዲያ እታ ውሳነ እኮ እያ ሽግር። እሳ ተድፈልጣ ነይሩ ሲ መመኽንየኪ መዓልታዊ። እሞ እታ ምኽንያት እኒኣ። ኖ፣ ኖ፣ ሓቂ ምነገረኪ። እታ ውሳነ ዝፈልጣ ነይረ ተዝኾን። ሕጂ ንኣብነት ሲ፣ ሰትዩ ምሲስ ተጋጊስ ቺት ገይሩ ንበሎ እሞ፣ ሓንቲ ጓል ሓዲሩ ንጎ መፂእ ክሎ። ኣቲ ሳብሪናይ፣ ዋ፣ ትማሊ እኒ ከምዚ ኢለ ሰትየ ምስ ሓንቲ ጓል ሓዲረ። እታ ክትብልዮ ትኽእሊ። እንታይ ብልክ? ሶሪ ገለስ ኣይትብልዮን ኢኺ። ኣይ፣ ሞኺት በታ ደምሳኻ እያ። ሓቀይ ድየ? ስታይል ከምኣ ዶ ምበልኪ? እዋ። ግን ከም እሱ ምዃኑ ይነግረኒ እሞ። እዋ፣ ክስሕት ምዃኑ ኸ? ክስሕት ምዃኑ፣ ክስሕት ደኣ ይብሉን። ዋ፣ እሞ ኣጋጊንኦ፣ ርጉማት ረኺቡ እንታይ ክገብር? እንታይ ክገብር ይኽእል? እዋ፣ ኣነስ በቃ ድሕስወንስ ኣይፈቱን እየ ጉዳይ። ሓራይ፣ ጽቡቕ፣ ሳልሰይቲ። ማዕረ ኩሉ ክጋገ ከኣስ፣ ዋ። እዋ፣ ሕጂ መስተ የጋግየካ ኣሎ። ሳንዲና ንጸልእ ዘለና። ሰብኣይካ ቀጺዑ ይሃብካ። ሓራይ፣ ሳልሰይቲ ኸ? ሓደ ከኽብረኪ ኣለዎ፣ ካልኣይቲ ክሕሱ የብሉን። ሳልሰይቲ ኸ? ተመስገን ክብል ኣለዎ። ተመስገን በቃ። መዓልቲ ኣብ ገዛኻስ ተመስገን ክትብል ኣለካ። ተመስገን? ኣዎ። በታ ዘላትካሲ ተመስገን። ቴንክ ዩ ጋድ ኢልካስ። ኮላ ጀዊዕዎ ከሎ እወ። ተመስገን። ነቲ ትሕቴኻ ዘሎ ሰብሲ ክትርኢ ክትርኢ ኣለካ። ላዕሊ ላዕሊ ገለ ዘይኮነስ፣ ኣዎ። በቃ እዚኣ ዘለኻ እታ ፍቕሪ ብፍላይ ዓባያ ትህበካ ኣዎ። ኣምላኽሲ፣ እቲ ዝኾነ ነገራት ሲ ከም ዝመጽእ ክትኣምን ኣለካ። ክትኣምን ኣለካ። በቃ ተመስገን ሲ ክብል ኣለዎ። ኣዎ። ክትብል ኣለዋ፣ ክብል ኣለዎ። ሌላ። ሉሌ እዮብ እበሃል። ጽቡቕ ሌላ ሉሌ። ጽቡቕ ሌላ። ሕጂ ሓሙሽተ ሕቶ ክሓተኪ እየ። ካብዘን ሓሙሽተ ሕቶ ኣርባዕተ ተመሊስኪ ብልጫ ክህበኪ እየ። እንተዘይኮይኑ ንዓይ ክወስዳ እየ። እሺ። ኣብ ኤርትራ እታ ዝዓበየት ደሴት መን ትበሃል? ዳህላክ እያ። እሞ ንፍዕቲ ኢኺ ማለት እዩ። ሱዳን ቅድሚ ሱዳን ምባላስ መን ትበሃል ነይራ? ሱዳን። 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 ሱዳን ቅድሚ ሱዳን ምባላ መን ትበሃል ነይራ? ሱዳን። ፈትነ ደሓን ቀስ ኢልኪ። ቀዳመይቲ ስዒርክኒ እንዲኺ። ኣይፈልጠን። ሽግራትና። ካልእ ሕቶ ሓተኪ፣ ሽዑ ሓሲብክላ ጸንሒ። መጽሓፍ ወዲ ሓደራ ብመን ተደሪሳ? ወዲ ሓደራ። ከቢድ እዩ። ብኢሳያስ ሓደራ? ኣይፈልጣን። ፈትኒ፣ ዋ፣ ዝያዳ ሓንቲ ስዒርክስ ክልተ ሰዓሪ? ኣይፈለጥኩን። እሞ ትሓስብለን ዲኺ? ትሓስብለን? ባዞ ብትግርኛ እንታይ ይበሃል? ባዞ። ዋይ፣ ኣይፈልጣን እየ ወላ እዚኣ እንታይ እያ? ዋ፣ ፈትን እምበር። ንዕባስ ሓፍተይ፣ ወይ ኽዲ፣ መንገድኺ ኽዲ፣ ወይ ጠጠው ኢልኺ ምንም ይኽሊ ትምልሰካ። ሓቦ ባኒ። ተዓዘብትና ኩለን ይስዕራ ኣለዋ። እንደ ኣይፈልጣን እየ ወላ ባዞ። ሀ? ባዞ ኣይፈልጣን። ሽንት ቤት። ቀላል እያ፣ ፈትን እያ። ሽንት ቤት። ኦ፣ ዋይ። ኣንፈት። ዋ፣ እሞ ኣንፈት ዘይበኪ ደኣ ትምልስ እያ። ሀ? ንዓና ኣንፈት ኣብኒ። ዋ፣ እሞ እንታይ ክብለኪ? ባዞሲ? ሀ? ባዞ። ፈልጠን። ፈለጥክያ? ክነጥር ዘይክእል እንስሳ እንታይ ይበሃል? ክነጥር ዘይክእል። ገበል። ኣቦጋውየ። ገበል፣ ገበል ነጥር እንዲ፣ ጋማ ጠል። ነጥር ዘይክእል ደኣ። ካብዞም ዓበይቲ እንስሳታትና ምሽ ኣሎ? እንስሳ ዘገዳም ማለት ድዩ? እወ። ኣብ እንስሳ ዘገዳም። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ። እዚ ክነጥር ዘይክእል እንስሳ ኣነ ግምት፣ ኣነ ግምት እዚኣ ዕድል። ኣቦጋውየ ዶ ይኾን? ኣቦጋውየ እዚ እንታይ ይበሃል? እንድዒ፣ ኣቦጋውየ ይፈልጦ ኣነ፣ ካሊእ ሽም እንድዒ ይፈልጦ እዩ። እሱ ዶ ይኾን? ወይ ካሊእ ተኾይኑ ኮመንት ንገሩና። እዛ ካሊእ ትልጠየቐታ ድማ ባዞ ብትግርኛ እንታይ ይበሃል? ናታ መልሲ እውን ትፈልጡ ሃሊኹም ኣብ ኮመንት ንገሩና። ሰበይትኻ ሰብኣይ ኣይኮንካን እንተ ኢላትካ፣ እንታይ ምበልካ ንስኻ? ሰበይትኻ ሰብኣይ ኣይኮንካን እንተ ኢላትካ እንታይ ምበልካ ሕጂ? ሰበይትኻ ሲ ሰብኣይ ኣይኮንካን እንተ ኢላትካስ እንታይ ማለት እዩ? ከም ዝፈርሕ ገለ ከይትኸውን። ላላ፣ ላላ። ስብእነተይ እሞ ተኣማመን፣ ተኣማመን። ወይ ምናልባት ስራሕ ገለ ዘይትፈቱ ከይትኸውን። ስራሕ? ሰባሕ፣ ሰባሕ ምስ ወጻኹ ምሸት እየ ዝኣቱ። ክትሰርሕ ማለት ድዩ? ወ፣ ሰርሕ፣ ለፍዕ። እሞ ክንብለካ ኢና። ኣታ እንድዒ ኣብቲ ሕብረተሰብና ኣብቲ ባህሊ ገለ ኣፍካ ኣውጺኻ ደይዝረብ ነገራት ከኣ ኣሎ በጃኻ ኢለካ። ምናልባሽ ከምዚ ኣብ ዓራት ምስ ደየብካ ንሓጺር ደቃይቕ ትጸንሕ ከይትኸውን። ማለትሲ ብኸምኡ ገለ ጸሊኣትካ ከይትኸውን። ስቕ ኣይትበል። ወይ ድማ ከምዚኣ ከይትኸውን። ላ እዛ መወዳእታ ዝበልካያ እዛ ከምዚኣ ኣይተረዳእትንን። ያ ሕጂ ንዓኻ ከረድእ ገለ ግዜ የብለይን በጃኻ። በጃኻ ባዕልኻ ነብስኻ ግዜ ዘይኮነ ዘይብልካ ተሰኪፍካ ሕማቕ እዩ። ደሞ ፈቲሽና እንዲና ኩሉ ኣሎ ቦትኡ ነገራት ግን። ዝሓወይ ባዕለይ ዘይነግረካ እዚ መልሲ ማለት ሰበይትኻ እንድሕር ሰብኣይ ኮንካ እንተኢላትካ ንስኻ እውን ሰበይቲ ኮንክን ትብላ። ተወዲእካ እንታይ ናብ ካሊእ ካሊእ ዝኸይድ ነገር። እሺ ኣሕዋት እስካብ ዝምቕጻል ድማ እዛ ቪድዮ እዚኣ ጋብዘኩም። እንታይ ይብሎ ስደት ረሳሕ ግን። ኣታ ዓድኻ ኣይቅየመን ኣታ። ማማየ ናይ ብሓቂ ጨኪንኪ ብኣይ ብውላድኪ ኣብ ትሕቲ ዓዲ ጓና ንበይነይ ገዲፍክኒ ኸይድኪ። እንጀራ ናይ ስደት ዕረፍቲ እምኒ ኣደይ ኣደይ ክብል መሬት ነዊሑኒ ትሰምዕኒ ዶ ኹሉ ዓው ኢለ ጨዲረ ኣደይ ኣደይ ክብል መዓንጣይ ሓሪረ ላይለይ ላለይ ላለይ። ኣደይ መዓረይ ወይዛ ዝያዳ ሃሪማትካ ዘየሕምም ኢዳ ኣፋ ገዲፋ ወይ እትዕንግለካ ኣፋ ገዲፋ እንድያ ትዕንግለካ 9 ወርሒ እየዋይ ኣብ ከብድኺ 3 ዓመት ሓዚልክና ኣብ ዝባንኪ ኣደይ መዓረይ ኣየዕበኽን ኢኺ ኣደይ መዓረይ ኣየዕበኽን ዓሻ ኣደ። እሺ ኣሕዋት እዛ ቪድዮ ምስ ረኣኹማ እዩ ከም ዝፈትኹማ ተስፋ ይገብር። ብፍላይ ድማ ካብ ገዛኹም ወፂኹም ኣብ ስደት ገለ መለ ትርከቡ ኣሕዋትና ልዕሊኹም እዛ ስደት ከመይ ሕማቕ ምዃና ዝፈልጣ የለይ። ብቻ ንኩላትኩም ካብ ገዛኹም ካብ ኣዴኹም ካብ ኣቦኹም ርሒቕኩም ዘለኹም ግዜ ተለዊጡ ሲ ምስ ወለድኹም ትራኸብሉ ግዜ ቀረባ ይግበረልኩም ክብለኩም ይደሊ። ኣሜን በሉ። ቡና ለስኺ ክተፍልሕዮ ልደሊ። እወ። ዝገዓት ለጊዕቲ ካብ ምድቃሰይ ደቂሰ እውን እኒኹ ኣነ ሃምዞ ደቂሰ እኒኹ። ካብ ዓራተይስ ሚኪየ ሚኪየ ንዓማ ተልዓል ሚኪየ ተልዓልማ ገለ ኢልክስ ኣልዒልኺ ገዓትለ ቡና ለ ክተስቲንስ ተሃኺ እየ ልደሊ። ኦኬ ኣነ ይብል ማለት እዩ ሚኪ ንኣብነት ሰብኣይ ኮንካ ይብል ማለት እዩ። ስራሕ ከምቲ ዝበልካዮ ማራ ትደክም ገለ ኣብ ስራሕ ሙሉእ ለይቲ ሓዲርካ ማለት እዩ። ኣነ ኣብ ስራሕ ይኹንኩ እኮ ሓዲረ እኒኹ፣ ምሳኺ እየ እኮ ሓዲረ። ኣብ ስራሕ ይኹንኩ ሓዲረ፣ ምሳኺ ሓዲሩ ዝሓፍተይ፣ ምሳኺ ሓዲሩ ሲ ደኺምዎ ገዓት ንግሆ ደሎ። ሽዑ ማለት እዩ ካብ ስራሕካ ሓዲርካ ትመፅእ ኣነ በጥ ኢለ ይሓድር። እዚ ከይትስከፍ እዚ ብዛዕባ ገዛ ገለ ገዛ በቃ መስመስ መስትያት ክሳብ ዘርእየካ መስመስ ብዛዕባ ፅሬት ከይትስከፍ መስመስ ዝገዛ ብዛዕባ ነብስካ ከይትስከፍ ማይ መሲለ ሴክሲ ኮይነ ገለ ክሳብ ትመፅእ ከምኡ ኢለ ይፀንሐካ። ንስኻ ከዓኒ መፂእካ ገለ ናይ ብጣዕጣዕ ከምዛ ዛህር ስርሕ ስርሕ ሽዑ ኣነ ቡና ሴክሲ ኮይነ ይፍልሕ መግቢ ብሓንሳብ ንበልዕ። እሺ ወዲእኺ ዲኺ? እዎ ኣነስ እንታይ ደይለኪ ስራሕ ይኹንኺ ክሓድር። ምሳኺ። ሓድር። ተገድደኒ ኣላ እሞ ሽጉጥ ሒዝኺ ስራሕ ኢኻ ትሓድረኒ። ምሳኺ እየ ሓዲረ እኮ ኢለኪ። ምሳኺ እየ ሓዲረ ኣነ። እሞ ስራሕ ሓዲርካ ንግሆ መፂኻ እስቲ መግቢ ትሰርሕ። ሓሙስ ይኹንኺ ኣነስ ምሳኺ እየ ሓዲረ ንግሆ ኢና ካውስ እስኺ ገዓት ክትሰርሒ እየ ልደሊ ኢለኪ ኣለኹ። እንታይ ሓንሳብ ስራሕ ሓዲረ ሓንሳብ ገዛ ሓዲረ ትብል ደኣ? ልምንታይ ድዩ ገዓት ዝስራሕ ኢለኪ? ሕደጋ ሕደጋ ኣይተድልየካ እዚኣ ገዓት ብሮ። ትፈቱ ትኾንካ ገዓት ኣነ ገዓት ኣይፈቱን። ወይ ሰጌ ሚቲኽ ነይርካ እንታይ ዝበሃል ጫጫታ ነይርኩም ኢልና እኮ ኢና። ወይ ሰጌ ንሓይሊ እዩ ገዓት ንሓይሊ። እዎ ኣረድእለይ ባ ኣታ ገዓት ኣረድእለይ ባ። ትበልዒ ገዓት? ነይ። ወላ ኣነ ይፈቱን እየ። እሞ ልዞም ነወዳት እኮ እዩ። ነወዳት የድልዮም እዩ እኮ እዩ ተባሂሉ። ነወዳት ግን 100 ካብ 100 ነወዳት 100 ካብ 100። እሞ በቃ ሰብኣይ እንተኮይኑ ማለት እዩ ከይረኣክዎ ማለት እዩ ኣብ ክሽነ ከይዱ ግዕት ግዕት ኣቢሉ ከይረኣክዎ ግዕት ግዕት ኣቢሉ በሊዑ። ንምንታይ ማይ ምርዕየካ ኣነ ንዓኺ? እንድሕር ግዕት ግዕት ኣቢልኺ ክሽነ ኢኺ ኣቲኺ ለይተምፅለይ። እሺ ኣሕዋት፣ እዚ ቪድዮ ምረኹሞ እዩ። ትቕሪ ኢኻ ዝሓወይ፣ ትቕሪ ኢኻ። እዚኣ ገዓት ይኾን ካልእ ነገር ለትሰርሕ ትመስሊ፣ መከራኻ ተብልዐካ እያ። ምሳኻ ሓዲረ ኢሉ ከረዳእ ትበልስ፣ ኖ፣ ኖ፣ ስራሕ ኢኻ ትሓድር ብግዲ። እስቶ እዚ ድማ እንታይ ይብለና ኣሎ? ዋው፣ ንፍዕቲ ምእዝዝቲ እዩ። እሺ። ኣቲ ፍቅር፣ ገዓት ሕጂ ጥዕምቲ እያ፣ ኣደይ ማርያም። ሕውይ ኢለ ክሓድር እየ። ብምሻቱ። እዋ። ንእሽተይ እኮ እያ። ጌርካ ብላ። እ? ጌርካ ብላ። ለይቲ ምድሪ ቀዳም። ምሸት ምሸት ኢኻ ምርስ ገዓት። ኣታ ኣነ ገለ በቃ፣ እንታይ? ኣረ፣ ታሊስ ክስር እዚኣ ሰብኣይ ትመስለኒ እያ። ገዓት ሃዳ ፍቅር ኣይትግዕትን እያ፣ ፈይጣ እያ። ከምኡ ተለይ ትደሊ እያ። ኣንቲ ግደፊ። ይደሊ እየ፣ ወግዓት ኣለይ እስከ። ንዒ። ተሰሚ። ዓሰይ ሕጂ ኮነ ምሽት ንዕጋት። ንዕጋት ወዲ ተወዲት ምን ኣሎ፣ መን እዩ? ኣሎ፣ መን ኣሎ? ሓድሽ ከማን ኣምፂና ትማሊ። እሺ። ተለበ። ኣሎ፣ ኣቶ ደሓን፣ ጠስሚ። ርግኦ ኣሎ። ሰብኣያ፣ ሰብኣያ። ኣሎ። ዋ፣ ኣሎ። ኣምፅያ እሞ፣ ኣምፅያ ኺዲ። ኣረ፣ ኣረ፣ ደሓን ኣሎ። ደሓን፣ ረይ። ዋ፣ ደስ ኢላትኒ ኣላ፣ ረይ። ደስ ኢልኒ ኣሎ ኣነ። ኣምፅያ ረዲ፣ ኣምፅያ፣ ኣምፅያ። ኣምፅያ። ኣምፅያ፣ ክትግዕት ኣለዋ። እንዳገዓተት ክነርእዮም ኢና። ደስ ኢልኒ ኣሎ ኣነ፣ ረይ። በቃ፣ እሺ፣ ርግኦ ረይዋ። ንስራሕያ ኣይትበሊ። ክሰርሓልካ ገዓት? እዋ። ትደሊ ድያ? እዋ። ናይ ብእውነት እየ። በቃ፣ ክፈድ በልኒ፣ እሺ። ሕጂ ዳ ገዓት በሊዕ ዳበይ ክሓድር ፍቅር ከኣ ተዓሸባ። ኣሕዋት፣ እዚ ኩሉ ዝግበር ኣሎ ንሲንግላት ንምሕራር እዩ። ካብ መሬት ተላዒሉ ገዓት ገዓት ኢለ ኢልዋ። እዚ ማለት ንሲንግላት ሲ ምጉዳእ እዩ። ኣጆኹም ሲንግላት ኣሕዋት። ናይ ጥንስቲ ገለ ገይረ ዝተሰኣልክዎ ስራሕ ነይሩ። መዓት ሰብ እዩ ተጻሪፉ፣ ሽዑ መዓት ሰብ እዩ ተጻሪፉ። ተረዲእካኒ? ግን እተን ሕፍረታት ዝበሃላ ፓርት ናይ ኣካላትና እኮ ዝረኣይ ነበረን፣ ኣይረአን እዩ፣ ተረዲእካኒ? ግን ሬተ ሬተ ስለ ዝኾነ ብጣዕሚ ረቂቕ ክዳን ዓይነት ስለ ዝነበረ ገለ ግን ብዙሕ ሰብ ተጻሪፉ ገለ መታት። ማለት ሰብ ዝደልዮ እኮ ክገብር ይኽእል እዩ። ወላ እታ ዲዛይነር ሽዑ ኣብቲ ኮመንት ጽሒፋትሎም እያ። ናይ ባህላዊ ክዳን ተደሊኹም ከማንሲ ናይ ባህላዊ ክዳን ከም ስርሕና ክትብሉ ትኽእሉ ኢኹም። ከም ኣማራጺ እያ ተምጽኦ ዘላ እቲ ክዳን ተረዲእካኒ? ኣነ ከዓ ሞዴል እየ። ሞዴል ማለት ካስ ላይክ ባምቡላ በላ። ባምቡላ ማለት ሲ ዝኾነ ኣሎ ዝበሃል ነገራት ሲ ተርኢ እያ። ተረዲእካኒ? ኣነ ኸዓ ናይ ስራሕ ስለ ዝኾነ የፋልጠላ ስለ ዘሎ ዌብሳይት እዩ ዘለዋ እዛ ሰብ እዚኣ። ጸዓዱ ኹን ሓበሻ ኹን ደስ ዝበሎ ክእዝዞ ወይ ክገዝኦ ኢሉ እዩ ዝመጽእ ዘሎ። እዚ ዓይነት እዚስ ኣሎ ኢሉ እዩ ዝቐርብ ነይሩ እምበር፣ እዚ ከምዚ ዶ ኣነ ዋር ዶ ከምዚ ዶ ገለ መዓት ነዘን ካልኦት ሰባት ገለ እሱ እየ ዝብለካ ዘለኹ። ወላ ናተይ ሪኣ ሓንቲ ሰብ ተጌራስ ምንም ነገር ኣይኮነን። ማለት እንታይ እሞ ክጸልኦ? ማለት ሕማቕ ነገርስ ኣነስ ኣይብልኒ። ተረዲእካኒ? ሰብ ከምዚ ከተደንቁሮ የብልካን። ቀታሊ ሰብ ድየ ኣነ ኮይነ ወይ ካልእ ነገር ድዩ ሕማቕ ነገር፣ በቃ ብጣዕሚ ክሪሚናል ዝኾነ ነገር ትገብር ተለኻ እዩ ንሓደ ሰብ ከም ሕማቕ ነገር፣ እዚ ሰብ እዚስ ህዝቢ የጥፍእ ኣሎ ወይ ገለ ነገር ክትብሎ ትኽእል። ተረዲእካኒ? እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ። እዛ ሓፍትና ሞዴል እያ፣ ትፈልጥዋ ኢኹም። ትኽደኖ ክዳን ገለ መለ፣ ሓደ ሓደ ሻዕ ንሓበሻ ጌራ ትሰርሕ፣ ሓደ ሓደ ሻዕ ቅልዕልዕ ዝበለ ነገር ተወሰነ ጌራ ትሰርሕ፣ ገለ ፎቶ ትለዓል ገለ። እዚ ሕቡሽ ደስ ኣይብሎን። ከምዚ ኢላ ክትሪኣ፣ ከምዚ ኢላ ክርእይዋ ከለዉ ይጸርፍዋ ገለ። መብዛሕትኦም ሰባት ንምንታይ እያ ምስ ትገብር፣ ካብ ባህልና ወጻኢ፣ ተዋርዲ ኣለኺ፣ ክብረት ሓሊ ገለ እናበሉ ብዙሓት እዮም ዝዛረብዋ። ግን ኣሕዋት፣ ኣነ እንታይ ክብል ደሊ፣ ሰብሲ ንባዕሉ ምግባር ለይጅምር ንምንታይ? ማለት እዚኣ እዚ ስራሓ እያ ትሰርሕላ፣ ክዳን እያ ተፋልጥላ። እዚ ብጣዕሚ ኸዓ ጥርሓ ኣይኮነትን፣ ሙሉእ ንሙሉእ ጥርሓ ኣይወፀትን፣ ክዳን እያ ተፋልጥላ። ግን ሰብሲ ንባዕሉ ቢዝነስ ምግባር ገዲፉስ ኣብ ናይ ሰብ ጭንቀት፣ ዋላ ኩሉ ሓዲጋ ጥልፊ ምግባር ዋላ ተትጅምር ዝኾነ ነገር መውፅእ። ኣነ ርግፀኛ እየ፣ ዝኾነ ነገር ኣምፂኡ ክፀርፋ ነይሩ እዩ። ስለዚ፣ ነናዓና ቢዝነስ ንግበር፣ ሕደጉ። እስቶ እዚ ድማ እንታይ ኢሉና ኣሎ? ይበል ድምፂ። እሺ። ክንላለ ከለና ይዝከረካ ዶ? ስም ከይተለዋወጥና ኣብኡ ከሎ ብማዕዶ። በስመ ኣብ። ፍሽኽታ ናይ ስንኻ ረኣኽዎ ብግህዶ። ስምዒት እውን ሃበኒ ልበይ ዝነኣዶ። የዒንቲ ናይ ክልቴና ምስጢር ዝወሰዶ። ብፍቕሪ ክንረአ ልብና ዘክዶ። መድሃኒት ዘይብሉ ናይ ፍቕሪ ሓደጋ። በስመ ኣብ። ምስ ሓረረ ክዝክሮ ምንም ዘይብሉ ዋጋ። መድሃኒት ዘይብሉ ናይ ፍቕሪ ሓደጋ። ምስ ሓረረ ክዝክሮ ምንም ዘይብሉ ዋጋ። እሺ ኣሕዋት፣ ኣነ ዝገርመኒስ እዞም ተዋሳእትስ ክደርፉ ከለዉ ገለ ሓደ ሓደ ንደርፊ ዝተፈጠሩ እዮም ዝመስሉ። ኩሉ ታለንት እዮም። ኣብ ድራማ ኣብ ደርፊ ገለ ይሞች እያ ዝሓፍትና። ንቐጽል። ቶካ ከ ቢደይ ወሊዐ መጽየ ምሳኻ። ብጣዕሚ ደስ ኢሉኒ በቃ። ኣጆኻ ዝወደይ፣ ኩለን ኣዴታት ኤርትራ ኣዴታትካ እየን፣ ኣቦታት ኤርትራ ኣቦታትካ እዮም። የሕዋትካ መንእሰያት ከኣ ኣሕዋትካ እዮም። ደቂ ኣንስትዮ ይኹን ደቂ ተባዕትዮ ኩሉ ሰብ ኣብ ጎንኻ እዩ። እስኻ ክትሳቐ ከለኻ ኩሉ ሰብ እዩ ዝሻቐል። እሞኒ ኣጆኻ ዝወደይ፣ ኣነ ኸኣ ምሳኻ ኣለኹ። ፊሊ ወደይ ክድውለልካ እየ። ንራኸብ ኢና ኩሉ ግዜ፣ ንዕልል ኢና። ኣጆኻ ኸኣ ዝወደይ፣ ከምዚ ኢልካ ክትሕጎስ ከለኻ ርኢኻ ክንደይ ሰብ ፊዮሪ ሰደልካ ኣሎ። ምቁር ወደይ። ምቅርተይ። ብጣዕሚ ደስ ኢሉኒ። Thank you so much። ልቢ ዘመስግነኪ ማማ። ባባ ወደይ፣ ኣጆኻ ከነመርዕወካ ኢና ኸኣ። ከመይ ዝመሰለ ዳስ ጌርና። ኣኺልና ኢና፣ እዋ። ግዳ ኣኺልና፣ ሓሊፍና ከማን ግዳ ኣቕሪብና ኢና ዘይኮነስ። ክንዲ ኣዴኻ፣ ክንዲ ኣቦኻ ኮይንና ከነመርዕወካ ኢና። ኩላና ኤርትራውያን፣ ኣጆኻ ዝወደይ ወለላይ። ኢንሻላህ ማሚ። ተዘናጋዕ በል ከየብለካ ኣነ፣ ተዘናጋዕ ምስ መዛኑኻ። እዚኣ ናይ ኣደይ ገይረያ ቪድዮ ወሊዐ ደስ ኢሉኒ ንስኻ ከታተለካ እየ ኩሉ ግዜ። ሕራይ? እሺ ኣሕዋት፣ እዛ ቪድዮ ምረናያ መጀመርያ ምስ ረኸብ ብጣዕሚ ደስ ኢሉኒ። ማለት እዚ ሓውና ትፈልጥዎ ኢኹም፣ ኣብ ቲክቶክ ሓደ ሓደ ኣይጭነቕ፣ ሓደ ሓደ ኣይበኪ፣ ሓደ ሓደ በይኑ ኮይኑ ገለ ብዙሕ ነገር ኢኻ ኣብ ጸገም ትሪኦ። ከምዚ ኢላ መጽያ ከም ኣዲኡ ቀሪባ ክተዘዋግዖ ተላ ግን ብጣዕሚ ደስ ዝብል፣ ብጣዕሚ። ንቐጽል። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ፣ እዛ ክረምቲ ክእለ እለ ብልዋ። ሞችኹም።